በስመ አብ ወወልድ ወመንፈስ ቅዱስ አሐዱ አምላክ ናምላክ ዘወለደት ብድንግልና ስጋን ብድንግልና ነፍስን ጸንዐት ክብርት አዴና ቅድስት ድንግል ማርያም ዝገበረቶ ተአምራት እዚሁ ጸሎታን በረከታን ብሳናን ዘለዓለም በሐቂ ጸንዑ ይንበር ንልዑል እግዚአብሔር ዘፍቅር ነዴና ቅድስት ድንግል ማርያም ድማ ብምልኡ ልቡን ብምልኡ ሕልንኡን ዘገልግላ ብዘይምቁራፅ ኩሉ ግዜ ውዳሴኣን ሰላምታኣን ዘነብብ ሓደ መነኮስ ነበረ። እዚ መነኮስ ብኸምዝበለ ግብሪ ጸኒዑ ከሎ ብዕለት 16 ነሓሰ ንበዓል ፍልሰታ ናይ ክብርቲ ኣዴና ቅድስት ድንግል ማርያም ዘኽብር ሓደ ሓብታም ሰብኣይ ስለ ዝዓደሞ ናብቲ ዝተዓደመሉ ቦታ ዘብፅሕ መንገዲ ሒዙ እናኸደን ከሎ ኣብ ጥቓ ሓደ ዓብዪ ፈለግ ገበፅሐ ክሳገር እውን ደልየ እንተኾነ ግና ወርሓቱ ክረምቲ ስለ ዝነበረ እዚ ውሓዝማ ይበርትዖ። ነዚ ፈለግ ምስ ስንጣቕ ምእንቲ ክጥዕሞ ክዳውንታ ኣውፅኡ ኣብ ርእሱ ጠምጢሙኑ ኣብቲ ማይ ኣተወ። ሽዑ ኣብዚ ውሓዝማይ ምስ ኣተወ ኣብ ውሽጢ ማዕሞቕ ናይ ዝቐላይ ጋኒን ወፂኡ ነዚ መነኮስ ምእንቲ ክቐትሎ ናብ ውሽጢ ማዕሙቕ ናይ ዝቐላይ ኣስጥሞ። ብድሕር እዚ ናብ ውሽጢ ማዕሙቕ ናይ ዝቐላይ ምስ ሰጠመ ንህይወቱ ቀበፃ ተስፋውን ቆረፀ። እዚ መስኪን መነኮስ ኣብ ከም ዝበለ ሽግርን ፀበባን ከሎ ብዛዕባ ረድኤት ናይ ክብርቲ ኣዴና ቅድስት ድንግል ማርያም ሓሰበ። ሽዑ ዝኽርኺ ዝገበረ ስንኪ ዝፀውዐ ኣብዛ ዓለምን ኣብቲ እትመፅእ ዓለምን መከራ ኣይክረኽቦን እዩ ዝብል ካብ ወዲኺ መድኃኒ ዓለም ጐይታ ናይ የሱስ ክርስቶስ ተቐበልኪዮ ናይ ማሕራት ቃል ኪዳን ኣብዪ ኣሎ። ኦ ኣደይ ነዚ ኣብ መንገደይ ዘሎ ውሕጅ ልቦናይ እናፈለጦ ዓዒንተይ እናረአዮ ንመርዓ በዓል ፍልሰትኪ ንምኽባር ብግዜ ክረምቲ ቃል ኪዳንኪ ዘኪረ ጋሻ ኮይና ይመጻኾ እንዴ? ኦ ንዝተሸገሩ ረዳኢት፣ ንዝተበደሉ እምባ መጸጊዒት፣ ናትክ ምሕረትን ለውሃትን ምእንቲ ክነግርሲ ረድኤትኪ ኣብ ልዕለይ ግለጽ እዮ። ንዘለዓለም ብልሳን ኩሉ ትውልዲ ምስጋናን ስግደትን ንኣኺ ብሓቂ ይኹን እናበለ ጸለየ። ኣብ ውሽጢ ኽርስቲ ቐላያት ኣትዩ ከምዚ ኢሉ እናጸለየ ኸበሎ ክብርቲ ኣዴና ቅድስት ድንግል ማርያም ብቕጽበት ናብ ዝፈታዊኣ መጺኣ ነቲ ጋኔን ገሰጸቶ። ሽዑ እዚ መነኮስ ተንስእ ብእግርኻውን ደወበል ከምቲ ኩሉ ግዜ እትገብሮ መጽሓፍ ምስጋናይን ሰላምታይን ድገም ኢላ ኣዘዘቶ። መሊሳ ድማ ኣብ ውሽጢ ማዕሙቕ ናይ ዝቐላይ ዝቖመሉ ቦታ ኣርኣየቶ። ኣብ ውሽጢ ዝቐላይ ከም ዝጠሓለ ካህናትን ምእመናንን ሰሚዖም ናብኡ ክሳዕ ዝመፁ ብዘይምቁራፅ ልክዕ ኣብ ውሽጢ ቤት ከም ዘሎ ኮይኑ ውዳሴኣን ሰላምታኣን እናንበበ ኣብ ውሽጢ ክርስቲ ቐላይ ሓደረ። ካህናትን ብዘሎ እቲ ህዝብን ኣብ ደነስ ናይ ዝፈለግ መፂኦም ቆሙ። ሽዑነ ዝመነኮስ ማይ ክሕይሎን ናብ ውሽጢ ማዕሙቕ ናይ ዝቐላይ ክሳዕ ዝሰጥም ዝርእዮ ዝነበረ ተማህራይ ብዛዕባ መምህሮ ሓተትዎ። ንሱ ድማ ናብዚ ፈለግ ዝኣተወሉ መገድን ክሳዕ ካብ ኣዒንቱ ዝኽወል ዝቖመሉ ቦታን ሓበሮም። ኣጓብስ ናብ ውሽጢ ማዕሙቕ ናይ ዝቐላይ ኣብ ዝኣተውሉ ግዜ እቲ መነኮስ መጽሓፍ ውዳሴኣ ናይ ክብርቲ ኣዴና ቅድስት ድንግል ማርያም ቆይሙ ከንብብ ረኸቦ። ኣብዛ ሰዓት እዚኣ ዘንብቦ ዝነበረ ናይ ምስጋና ቃል ቅድስት ድንግል ማርያም ኣብ ቤት መቕደስ ኮይና ዓዊላ ተናገረት። መልኣኽ ኣኽቢሩ ዝነገረኒ ቃል ብስራት እንተዘይ ኮይኑ ምንም ዝፈልጦ ነገር ከም ዘይብለ እግዚኣብሔር ፈልጥ እዩ ዝብል ቃል ምስጋና ክደግም ጸንሖም። ደው ኢሉ ነዚ ቓል ክደግም ምስ ረኸብዎ ናብ ንቑፅ መሬት ኣውፅዎ ክዳውንቱ እንተረኣይዎ ማይ ከይጠልቀ ጸንሖም። ኩሎም ድማ ብዛዕባ ብሂይወት ምትራፉ እናተደነቑ ተሳለሙዎ። ብዛዕባ እቲ ኩሉ ዘጓነፎ ሽግርን መከራን ሓተትዎ። ንሱ ድማ ንበዓል ፍልሰተ ናይ ክብርቲ ኣዴና ቅድስት ድንግል ማርያም ከኽብር ተዓዲሙ እናኸደ ኸሎ ኣብ ማዕሙቕ ቀላይ ከም ዝሰጠመ እንተኾነ ግና ሓይሊ ረድኤት ናይ ኣዴና ቅድስት ድንግል ማርያም ኣብ ልዕሊኡ ተገሊጹ ካብ ማዕሙቕ ቀላይን ካብ ሓይሊ ጋኔንን ከም ዘድሓኖ ሓበሮም። መሊሱ ድማ ንኣይሲ ንስኹም ከይመጽሓፍ ምስኽ እንተ ትብሉ መሓሸኒ ነይሩ። ምኽንያቱ
አብዚ በሕጉስ ልብን በግርማ ሞገስና ይክብርት አዴና ቅድስት ድንግል ማርያም ተኸሊለ ጸኒሄሉ ተዛረወም በድህረዚ ናብ ተባዓል ንከኽብር ንስተዓደመሉ ቦታ ምስትኹል ህዝቢ ኸደ ብሰላምና ቤቱ ተመልሰ ካብዚ ሓላፊት ዓለም ክሳዕ ዝፍለ ክሳዕ ዕለት ዕረፍቱ ንልዑል እግዚአብሔርን ነዴና ቅድስት ድንግል ማርያምን ኣብ ምግልጋል ተጸሚዱ እነብር ነበረ ጸሎታን በረኸታን ምሕረት ፍቅር ወዳን ንዘር ዓለም ምስ ኩላትና ህዝበ ክርስቲያን ይኹን ኣሜን።